أرسط زينام عود المعت حرشا سرنا إثيوبيا بنت أفريقيا يقبلوا أوليسيغون أوباسانجو غليصا زي تمال ممحيشي ماكرو كتباب تاريخ إثيوبيا تاريخاوي عوتن خمزقب كم زخالة وأنا محداري هاقراو بانكي مامو مهرتو غليصا كابوصاي مبل سالساي زور در روسيا يوكرين دحري الووط أسرات أب إستانبول زكايدلو معالتي كقرص اللي تباهلو أبصفلالي كورنعت عالم كينكم فنونا مكتتال تركبو كبرات تقاتلتي عزو سلامتنا دي سابا كابز مدبرو استوديو اي تي بي وصحكم نلومي علة عربي عسرا سنة كلتشان عصر شوعتنا امتمرت مشة ساعات حدا نباخو مستدالو ما زينا اي تي بي تقرنيا حزنا لكم قربنا لنا مزيناتات جيتاتشوالو مساخم قصنحي سنة مكتال نكونا لكم تمنيتنا عيو فلما حصرت زيناتات قدما منستر أبي أحمد مس مكتل بريزيدنت نيجيريا تزاتيوم قدما منستر أبي أحمد مس مكتل بريزيدنت فيدرالاوي ريبابليك نيجيريا زاتيوم توم قدما منستر محبراو متأسسار قصوم أبزم محلالفو ملختي تمالي مشت نمكتل بريزيدنت فيدرالاوي ريبابليك نيجيريا تقبله كل في أبزخونو قدات كلتاون أحقراون قدات العلنام زتينا إلهم ممحياش ماكرو قطبا رؤين تثبيت زغبرلو نوصيت نامزغبه يركب كبلو وانا محداري هاغراو بانكي اثيوبيا مامو مهرتو غليصام استماله ممحياش ماكرو قطبا بكل مداير رؤين تثبيت زغبرلو نوصيت يمزغبالو كبلو اتوم وانا محدارتي بانكي ن ايتيبي حبيرم ايتمامو مهرتو ابزهابو مبرهي زتمال ممحيش ماكرو قطبا بقصالنت عبيت قطبا ممزغاب زخل زبرتا عوصيت ممزغابو ارديوم استمال ممحياش ماكرو قطبا بزتتحزلو موساخ اتوت سغغر عدا زي ترغاغ ماكرو قطبا ممصا اتاو شرف وصاي موساخن يلون عودي فاينانس طعي مغبارن كالوت علاماتات معوات وصيت ممصو تزاريبم استمال ممحياش ماكرو قطبا افصاصمو بوصيتاونت تغباراونا غبره مخانو بمحبار بوصاي نغدي عقور شرف وصاي مقناس واغاتات نبرتن كمون كالوت عوتات وصيتات زرأي ليلم تي بروجرام كاب زدغفو تي كالات عالم الخ ገንዘብ اب زوصو ريبورت افصاصما ماكرو ايكونومي اثيوبيا كاب ستململون لعلي معواتو مرغغاصو حبيرم تي ممحياش انفستمنت اب مسحابرو وصيتي مزغبالو زبلو ايتمامو اب قصالي ز ترخبو عوتات تطنخيروم نكقصلو بتخرت كم سرح رديوم عوت لمعات حرشا سرناي إثيوبيا أبنت أفريقيا يكبلو أوليسيغون أوباسانجو غليصام إثيوبيا قبل معات حرشا سرناي زمزغب التعاوت نملا هاغرات أفريقيا أبنت زخونو يكبلو نبر بريزيدنت نيجيريا أوليسيغون أوباسانجو غليصام أوليسيغون أوباسانجو بنيجيريا كتما أبوجا ناتخيد زركب مبل 32 عامتاو أخيبا بانكي أفري إكزيم أب زسمعو مدرم أب أفريقيا كل مداو عبيتنا من مزقاب بقعات زلوا مرار حمهاب أدلاي كم زخونا رديوم أفريقيا أهقراو لو تحرشا كم زدليا بمحبر نزيون إثيوبيا أب لمعات سرناي زي مزقبتو عوتنا ملا أفريقيا أبنت زي خوني كبلون إيدم إثيوبيا سرناي نابوز أي سدد مقباران خالوت هاقرات أفريقيا كم زي مقبار خم زخلو مرأيا مخوانو بمحبر كم أهقر أب كالوت هاقرات كيدقم زي قبو عوت مخوانو تزاريبم عبيت أفريقيا نمرقاز أبوشتي أفريقيا أب لووط نقدي بتخرت مسرحي قباز بولنتغن أبتاهقرو كل مداو معبالنا ممزقاب بقو عمرار حمهاب أقداسي مخوانو أوباسانجو اسميروم تزاريبم
በብብርኩ ዘሎ አመራር ሓነቲ ዘመሓድሮ ዘሎ ሓዋሁ ፈሊጡ ብፖሊሲታትን ስትራቴጂታትን ተሓጊዙ ምምራሕ እንተኽኢሉ ህዳሰ አፍሪቃ ምርግጋጽን ናብራ ህዝቢ ምምሕያሽን ከም ዝከኣል አረድዮም ኢትዮጵያ ካብ ተጸባይነት ስርናይ ናብ ለአኺት ስርናይ ዝበቕዐት ኣብ ልምዓት ጠመተ ዝገበረ ብቑዕ አመራርሓ ምሃብ ብምኽኣሉ እዩ ክብሉ ተዛሪቦም ነዚ እውን እቲ ዘበን ብዝጠልቦ ቴክኖሎጂ ብምሕጋዝ ዓለም ለኸ ልውውጥ ከየድለየ ምትዕድዳግ ዝከኣለሉ ኩነታት ምፍጣር ዝተኸኣለ እንትኾን ንኣብነት ኡጋንዳ ብበዝሒ እተፍርዮ ልዑል ፍርያት ጸባ ሕፅረት ጸባ ናብ ዘለዋ ናይጀርያ ክተቕርብ ምጅማራም ሓቢሮም ኣብ ኢትዮጵያ ብዝሃ ህይወት ብዝበለጸ ኣብ ረብሓን ምውዓል ተዋዲድካ ምስራሕ ይግባእ ክብሉ ሚኒስትር ሕርሻ ዶክተር ግርማ ኣመንቴ ገሊጾም ኢትዮጵያ ዘለዋ ብዝሃ ህይወት ንረብሓ ህዝባ ትጥቀመሉን ድኽነት ትስዕረሉ መገዲ ንምጥቃም ተዋዲድካ ምስራሕ ከም ዝግባእ ሚኒስትር ሕርሻ ዶክተር ግርማ ኣመንቴ ተዛሪቦም ኢንስቲትዩት ብዝሃ ህይወት ኢትዮጵያ ምስ ሓለፍቲ ቢሮታት ክልል ገምጋምን ቀጻሊ ኣንፈትን ዝጠመተ ዘታሳሊጡ ሚኒስትር ሕርሻ ዶክተር ግርማ ኣመንቴ ኣብቲ እዋን ከም ዝበልዎ ኢትዮጵያ ንብዝሃ ህይወት ሓዊሱ ብርክት ዝበሉ ሃፍታትን ጸጋታትን ዝወነነት ሃገር እያ ኢትዮጵያ ልዕሊ 6,000 ዓሌታት እጽዋትን ልዕሊ 7,000 ዓሌታት እንስሳትን ከም ዘለውዋ ብምግላጽ ካብዚኣቶም ቶም 10 ሚእታዊ ኣብ ውሽጢ ኢትዮጵያ ጥራሕ ከም ዝርከቡ ተዛሪቦም ጥቕሚ ዘለዎ ብዝሃ ህይወት ምፍላጥን ምሕላውን ከምኡውን እቲ ማሕበረሰብ ተረባሒ ምግባር ይግባእ ኢሎም ብዝሃ ህይወት ንምግብን ኣፋውስን ከም ዝጠቕሙ ብምሕባር ምስ ድሕንነት መነባብሮ ደቂ ሰባት ዝተኣሳሰረ ከም ዝኾነ ኣረድዮም ብምኽንያት ለውጢ ከባቢያዊ ኣየርን ሰብ ሰራሕ ምኽንያታትን ብዝሃ ህይወት ጸገም ምቕናስን ምጥፋእን ከም ዘጋጠሞም እውን ጸሪሖም ስራሕቲ ሓምለዋይ ኣሰር ዕቀባ ሓመድን ካልኦት ንሓለዋ ብዝሃ ህይወት ኣስተዋጽኦ ከም ዘለዎ ገሊጾም ብዝሃ ህይወት ማሕበራውን ቁጠባውን ረብሓ ከም ዘለዎ ብምሕባር ኣብ ቁጠባት ሃገር እጃሙ ንክዋጻእ ምግባር ይግባእ ኢሎም ኣብ ምክትታል ማዕድ ዜና ኢቲቪ ትግርኛኹም ትርከቡ ክቡራት ተኸታተልቲ መሪፅኩም ስለተከታተሉና ነመስግነኩም ሕዚ እውን ምሳና ጽንሑ ብዝርዝር ናብ ዝሓረናዮም ዜናታት ክንሰግር ኢና ኣብ ልዕሊ ዕጡቕ ሓይሊ ሸኔ ብዝተወሰደ ጥንኩርን ዝተዋደደን ስጉምቲ ምንቅስቓስ ንግዲ ናብ ዝነበሮ ምምላስ ከም ዝተኻእለ ኮሚሽን ፖሊስ ክልል ኦሮሚያ ኣፍሊጡ ኣብ ዝሕዚ እዋን ኣብ ገለ ከባብታት ነጥፈት ጉሕለት ዘሳልጡ ውሑዳት ኣባላት ጉጅለ ምህላዎም ዝገለጹ ኮሚሽነር ኮሚሽን ፖሊስ ክልል ኦሮሚያ ሌተናል ጀነራል ድሪባ መኮንን ነቲ ክልል ኣብ ሓጺር እዋን ናብ ዝተማልአ ሰላማዊ ምንቅስቓስ ንምምላስ ይንጠፍ ምህላው ኣብሪሆም ወንደሰን ኣፈወርቅ ንዘዋደዱ ጸብጻብ ምርሃ ሰላም መረሳ ዕጥቆም መቐሚጦም ሰላማዊ መንገዲ ሕሪኦም ዝገበሩ ፖለቲካውን ሓሳባውን ኣፈላላያት ኣብ ዙርያ ጠረጴዛ ብዝግበር ዘተ ንምፍሳሕ ዝወሰኑ ብርክት ዝበሉ ዕጡቃት ኦነግ ሸኔ ኢዶም ንመንግስቲ ሂቦም እዮም ኮይኑ ግና እዚ መንገዲ ሕሪኦም ኣብ ዘይገበሩ ተሪር ስጉምቲ ይውሰዶ ምህላው ኮሚሽነር ኮሚሽን ፖሊስ ክልል ኦሮሚያ ሌተናል ጀነራል ድሪባ መኮንን ምስ ኢቢሲ ኣብ ዝነበሮም ጻንሒት ገሊጾም እዮም ቶም ኮሚሽነር ኦነግ ሸኔ እንዳተባሃለ ዝጽዋዕ ዕጡቕ ጉጅለ ኣብ ዝሓለፉ እዋናት ኣብ ልዕሊ ማሕበረሰብ ዝተፈላለዩ ግፍዕታት እንዳፈጸመ ምጽንሑ ኣዘኻኺሮም እዮም ሰውን ሲገል በሬውን አርዶበት በሬ ካለቀ ወይንም ከጨረሰ ውልቀ ሰባት እንዳቀተለ ብዕራይ ሓሪዱ በሊዑ ወዲኡ መላእ ላሕሚ ዘውድቕ ኣብ ጉጂ ኣዶ ኦሮሞ ጸባ ዝግምጥል ጠስሚ ዝልከ ኣቴት ሓረስታይ ዝጋሰስ ቆልዑ ዝደፍር እዩ ዘይፍጽሞ ነውሩ የለን እዚ ኣካል ምንም ዓይነት ህዝባዊ ውግንና ከም ዘይብሉ ትግንዘብ ኣብ ባህሊ ማሕበረሰብ ኦሮሞ ዘይትርእዮም መደንገጽቲ ተግባራት እንዳፈጸመ ኢኻ ትርእዮ ነዚ ዝጻወር እንግዳዓ ማሕበረሰብ ኦሮሞ ይብሉን ከም መብርህቶም ኮሚሽነር ኣብ ልዕሊ ትጉጅለ ዝተወሰዱ ጥንኩራትን ዝተዋደዱን ስጉምትታት ምንቅስቓስ ትክልል ናብ ዝነበሮ ክምለስ ኣኽኢሉ እዩ ብርክት ዝበሉ ኣባላት ትጉጅለ ዝቐረበ መጽዋዕታ ሰላም ተቐቢሎም ማሕበረሰብ ክክሕሱ ከም ዝተዳለዉ የብርሁ ምንም ምክንያት ያለለውና
ዕጥቂ ንምልዓል ዝሰርዕ ምንም ዓይነት ምክንያት ከም ዘይብሎም ናይ ምንቃሕን ምምያጥን ስራሕትታት ምስላጥ ኣካላት ወፍሪ ክኾን ብምግባር ጽቡቕ ውቅዒት ብዝዓለቦ ብወተሃደራዊ መብርሂ ምዝባዕ ሓይሊ ሚዛን ዝተባሃለ ብዝተሳለጠ እንዳተንጠባጠበ ኢዱ ዝሃበ ወተሃደራዊ ስጉምቲ ዝተወሰዶ ዝተማረኸ ዝረኣየሉ ኩነታት እዩ ተፈጢሩ ብፍላይ ንጃልሰኒ ብዝኣተቡ ልዑል መጠን ሓይሊ እዩ ፈሪሱ እዚ ምፍራስ ቀጽሉ እዩ ዘሎ ሕዚ ኣብ ደኒ ተሪፉ ዘሎ ሓይሊ ኣእዳው ኣብ ደም ዝተነኸረ ከቢድ ገበን ዝፈጸሙ ኣመራርሓታትን ሓይልታትን መንግስቲ ተምሒሩኒ እኳ ህዝቢ ኣይምሕረኒን ኢሎም ዝሓስቡ እዮም ናብ ገጽ ምዝዛሚና ንበጽሕ ዘለና ሕዚ ኣብ ምንቅስቃስ ማሕበረሰብ ዓብዪ ጽልዋ ዝሕድር ምንቅስቃስ የለን ኣብ ንርከበሉ እዋን ኣብ ገለ ከባቢታት ንጥፈት ጉሕለት ዘሳልጡ ውሕዳት ኣባላት ትጉጅለ ከም ዘለዉ ዝገልጹ ኮሚሽን ፖሊስ ክልል ኦሮሚያ ሌተናል ጀነራል ድሪባ መኮንን ነቲ ክልል ኣብ ሓጺር ግዜ ናብ ዝተማልአ ምንቅስቃስ ንምምላስ እንዳተነጠፈ ይርከብ ኢሎም እጅ ለመስጠት ወይንም ዘርፎ ተደብቆ ለመኖር የፈለገው ኢድን መሃብ ወይ ከዓ ጉሒሉ ተሓቢኡ ንምቕማጥ ዝደሊ 45 ኮይንካ ኣብ ዝተፈላለዩ ከባብታት ብምንቋጥ መኪና ደው እንዳበሉ ዝዘርፉ ኣለዉ እዚ መለለይ ጥንካረኦም ተዘይኮነስ ምድኻም ባይታ እንትሕዝ እንተሎ ዝትግበር ባህሪ ደባይ ተዋጋእቲ እዩ ዝኣመሰለ ተግባር ጥንካረቱ ጉጅለ ገይሩ ማሕበረሰብ ክርዳእ የብሉን እዚ ኣብ ወለጋ ዘሪፍካ ድሬዳዋ ንምንባር ዝግበር ዓፈርፈር እዩ ካብ ጉጅ እንተኮይኑ ኣብ ኣዳማ ተሓቢእኻ ንምንባር ዝግበር ጻዕሪ እዩ እዚ ብዝተኸኣለ መጠን ምስ ሕብረተሰብ ተሓባቢርካ ተልእኾ ሓይልታት ጸጥታ ተሓዊስዎ እንዳጽረና ዝመጻናሉ ኩነታት ኣሎ ዝሕሸ ሰላም ባይታ ዝሓዘሉን እቲ ዝተረፈ ንምድምሳስ እውን እንገብሮ ስራሕ ኣጠናኺርና እንተቐጺልና ክልል ኦሮሚያ ኣብ ሓጺር እዋን ፍጹም ሰላማዊ ክንገብር ኢና ዝብል እምነት እዩ ዘለኒ እቲ ክልል ምስ ካልኦት ከባቢታት ብሓባር ብምዃን ንማሕበረሰብ ስጋኣት ዝኾኑ ዕጡቃት ሓይልታት ስጉምቲ ይወስድ ምህላው ቶም ኮሚሽነር ገሊጾም እዮም مرها قبري حملواي أسر تكالات مرمر حرشا استفلاليو تكنولوجيات بمعبال تبصحنتهم قعبيو نحجز مخانو سموياتي زفر تزاريبهم سبصابي نقاچو سماو نظريت بريهو سرحتنياتات إندستري غارمنت أداما زخونو مكتل حلقة ميتي مسرات يايون مكرا وداجون أبتغطري تكال زتخلوو استفلاليو مهرستات أتكلتن فرافرن مقبنتن عداغان بمقراب ተረባሕት መኻኖም ይዛረቡ ብዙ ነገሮችን ነው የምናመርተው ፓፓያ አለ ሙዝ አለ አቮካዶ አለ ብዙሓት ነገራትና ነፍሪ ፓፓዬ ሙዝ አቮካዶ አለ ፓፓዬ ንዓርስና ድሕሪ ምጥቃምና ንነጋዶ ንሸይጢና ንሰራሕተኛታት እዚ ቁጽሪ በተመጣጣን ዋጋ ንነጋዶ ድማ ብናይ ወጻይ ዋጋ አጻሪና ኢና ንሸይጥ ሰራሕተኛ የተጠቀመበት ነው መሳሌ ሰራሕተኛ ናተጠቀመሉ እዩ ንዕዳጋ ከይወጻና ብፍትሓዊ ዋጋ ናተጠቀምና ኢና ማይ ናስተና ናተንከባኸብና ኢና ብሰሙያ ሕርሻ ዝወሃቦም ሓገዝውን ስራሖም ውጽኢታው ምግባሩ ገሊጾም እዮም ግብርና ባለሙያዎች ይሰጡናል ችግኝ እናመጣለን ከነሱ ሰሙያ ሕርሻ ፈልሲቡና እዮም ካብኦም አምጺና ድሕሪ ምትካልና ኢና ንሕና እውን ኣብ ረብሓ እናውዓልና ዘለና ንሳቶም እውን እናመጹ ይሩኢና እዮም መርሃ ግብሪ ሓምለዋይ ኣሰር ትካል ምርምር ሕርሻ ዝተፈላለዩ ቴክኖሎጂታት ብምምዕባል ተበጻሕነቶም ንኽዕብዩ ንሓገዘ ምዃኑ ሰሙያት ዘፈር ተዛሪቦም የግሪን ሌጋሲውንም ለማሳካት ምርምሩን በዙ ለማስቀጠል ሓምለዋይ ልምዓት ንምዕዋት ምርምሩን በዚ ንመቐጻል ና ስራሕናዮም ዘለና ውጽኢታት ምርምር ኣለው እዞም ውጽኢታት ፈልስታት ንኽባዛሕ ምግባሪ ፈላማይ ስራሕ ካልኣይ ንተረባሕትን ንኽባጻሕ ምግባሪ ንምርምር ኢልና ንተኽሎም ኣካል ሓምለዋይ ኣሰር እዮም ማእኸል ምርምር መልካሳ በምርምር ተምሓይሹ ኣዝርእቲ ተኽልን ፍረፍረን ንሕብረተሰብ ተበጻሕ ብምግባር ስራሕቲ ሓምለዋይ ኣሰር ውጽኢታው ንክኸውን ናይ ባዕሉ ውጽኢት እናተዋጽአ ይርከብ ከባለፉት 6-7 ዓመት ጀምሮ ባሁን ባለንበት ካብ ዝሓለፉ 6-7 ዓመታት ጀሚሩ ክሳብ ሕዚ ኣብ ዘሳለጥናዮ መርሃ ግብሪ ሓምለዋይ ኣሰር ካብ ዝጽርሑ ስራሕቲ ቶም ዝብልዑ ተኽልታት ፍራምረ ወሰንቲ እዮም ሓደ ሽፋንደኒ ምስ ምውሳኽ መዳይ ካልእ ንምግብነት እንጥቀመሎም ብምዃኖም ብምግቢ ዓርስኻ ንምኽኣል ዝግበር ጻዕሪ ሓገዝቲ እዮም ከም ማእኸል ምርምር ድማ ዝሓሸ ዝርእቲ ካብ ወጻኢ ብምምጻእ ምልማድ ወይ ብምፍላስ ናብ ተረባሕቲ ምብጻሕ እዩ ሓረስታይን ትካላትን ተረባሕቲ ዝገብር ስራሕ መስርሑ እቶም ዋና ዳይሬክተር አብርሃም እዮም ከኛ ጋር ለምሳሌ ወሰዱ አርሶ አደሮች ካባና ዝወስዱ ሓረስቶት ከም ሙዝ አቮካዶ ዝበሉ ተጠቂሞም ናብሮኦም የመሓይሽለው
ምስ ጥዕና ተታሒዙ ድማ ዝተመጣጠነ ምግቢ ንምርካብ ዕድል ዝፈጥር እዩ ካብ ዝሓሊፉ እውን ፍልፍል ኣታዊ እዩ ብሓፈሻ ከም ሃገር እውን ተረባሕቲ ዝገብር እዩ ኢልና ኢና ንኣምን ማእኸል ምርምር ሕርሻ መልካሳ ንመርሃ ግብሪ ሓምሎ ኣሰርሎም ዘበን ዝተፈላለዩ ፈልስታት ኣትክልትን ፍረምረን ምድላው ተገሊጹ እዮም ዝተማልአ መምሐሺ ማክሮ ቁጠባ ኣብ ታሪኽ ኢትዮጵያ ታሪኻዊ ዓወት ንኽምዝገብ ከም ዝኸኣለ ዋና መሓዳሪ ሃገራዊ ባንኪ ኣይተ ማሞ ምህረቱ ገሊጾም እቲ መምሐሺ ዕቋር ሸርፍ ወጻኢ ብሄራዊ ባንኪ ብ235 ሚእታዊ ንኽዓቢ ከም ዝኸኣለ እውን ተገሊጹ ንጸብጻብ ጌታቸው ባልቻ ሙሉ ብርሃን ግርማይ ዝተማልአ መምሐሽ ማክሮ ቁጠባ ኣብ ኢትዮጵያ ካብ ዝተግበር ናብዚ ኣብ ታሪክ ኢትዮጵያ ተኣምራዊ ዝበሃል ኣፈጻጽማ ከም ዝተመዝገበ ገዛኢ ብሄራዊ ባንኪ ዝኾኑ ማሞ ምህረቱ ምስ ኢቲቪ ኣብ ዝነበሮም ጻንሒት ኣረዲኦም በተደጋጋሚ እንደገለጽነው የተሟላ የማክሮ ኢኮኖሚክ ሪፎርም ፕሮግራሙ የተለያዩ ዓላማዎችን ይዞ ነው የተነሳው ፕሮግራም ዝተማልአ መምሐሽ ማክሮ ቁጠባ ዝተፈላለዩ ዕላማታት ሒዙ ይተልዒሉ እቲ ዋና ግና ኣብ ኢትዮጵያ ዝተረጋገአ ቁጠባ ንክህሉ ምኽኣል እዩ ኣፈጻጽሙ ተኣምራዊ እዩ ኣፈጻጽማ ሰደድ ዕቁር ሸርፎ ወጻኢ ኣብ ንሪኤሉ እዋን ብፍላይ እውን ምኽባር ናብራ ኣብ ምቕናስ ዝበረታታዕ ውፅኢት እዩ ተመዝጊቡ ናትና ጥራይ እንተይኮነ ነዚ ፕሮግራም ዝድግፉ ካልኦት ኣካላት ትካል ዓለም ብዝገበርዎ ሓገዝ ዝመፀ እዩ ትካል ገንዘብ ዓለም ቅድሚ ዝተወሰኑ መዓልትታት ብዘውፅኦ ሪፖርት ኣፈጻጽማ ሪፎርም ማክሮ ቁጠባ ኢትዮጵያ ልዕሊ ዝተሓሰበሉ ብዘድንቕ ኩነታት እንዳተፈጸመ ከም ዘሎ እዩ ዝሓበረ ቀንዲ ጠመተ ብሄራዊ ባንኪ ዝተረጋግዐ ዋጋ ምፍጣር ምዃኑ ዝሓበሩ ማሞ ምህረቱ ንፈለማ እዋን ሓደሽቲ ዝኾኑ ዕዳጋታት ከም ብሄራዊ ባንኪ ምፍጣር ከም ዝተኻእለ እውን ኣረዲኦም እዮም የብሔራዊ ባንክ ሙሉ ትኩረቱ የገንዘብ ፖሊሲውን ዘመናዊ በማድረግ የዋጋ ግሽበትን በተሻለ ለመቆጣጠር የሚያስችል ሙሉ ጠመተ ብሄራዊ ባንኪ ፖሊሲ ገንዘብ ዘመናዊ ብምግባር ምኽባር ናብራ ብዝሓሸ ንምቁፅጻር ኣብ ዘኽእል ቁመና ንምዃን እዩ ኣብ ፖሊሲ ገንዘብ ዝተሰርሐ ስራሕ እንትንርኢ ኣዋጅ ኣማሒሽና ቁልፊ ስራሕ ብሄራዊ ባንኪ ምርግጋዕ ዋጋ ምዃኑ ምርግጋጽ እዩ ካብዚ ብተወሳኺ ንፈለማ እዋን ኣብ ታሪክ ኢትዮጵያ ተመን ብሄራዊ ባንኪ ንክጅመር ጌርና ኢና ኣብዚ ሕዚ እዋን ተመን ብሄራዊ ባንኪ 15 ሚእታዊ እዩ ከከም ኩነታቱ እናተረኣየ እውን ይቀያየር እዩ ፈለማ እዋን ኣብ ኢትዮጵያ ሓደሽቲ ዕዳጋታት ኣፋሊጥና ኢና ዝተማልአ መምሐሽ ማክሮ ቁጠባ ኣብ ኢትዮጵያ ተግባራዊ ካብ ዝኾነሉ እዋናት ሒዙ ብርክት ዝበሉ ውፅኢታት ከም ዝተመዝገቡ ዝሓበሩ ማሞ ምህረቱ ዕቋር ሸርፍ ወጻኢ ብሄራዊ ባንኪ ኣብ ዝሕዚ እዋን ብ235 ሚእታዊ ምዕባይ እውን ኣረዲኦም እዮም ይህን አዲሱን የውጭ ምንዛሬ ስርዓት በተግበር ከጀመረ ጊዜ ጀምሮ በህጋዊ ገበያና በትይዩ ገበያ ወይም ፓራላል ማርኬት የምንለው ልዩነት ወይም ፕሪሚየም ከፍተኛ በሚባል ሁኔታ ቀንሷል ነዚ ሓድሽ ስርዓት ሸርፎ ወጻኢ ምትግባር ካብ ንጅምረት ሒዝና ኣብ ተማዕዳዳዊ ዕዳጋ ዘሎ ፈላላይ ቀኒስናዮ ኢና ቅድሚ ሪፎርም ሓፈሻዊ ሰደድ ሃገርና 3.8 ቢልዮን እዩ ነይሩ ኣብዚ ሕዚ እዋን ግና 8 ቢልዮን በፂሑ ኣሎ ዕቁር ሸርፎ ወጻኢ እውን 235 ሚእታዊ ዓብዩ እዩ እዚ ተኣምራዊ ዝኾነ ዕቤት እዩ ስለዚ መሰረታዊ ዝኾነ ዕቤት እዩ ተራእዩ ዘሎ ንትግበራ ዝተማልአ መምሐሽ ማክሮ ቁጠባ ስዒቡ ካብ ሓፈሻዊ ምንቅስቃስ ዘፈር ወጻኢ 2.6 ቢልዮን ዶላር መክሰብ ከም ዝተረኸበ እውን ተገሊጹ እዩ ኢትዮጵያ ምስ ዝተፈላለያ ሃገራት ኣብ ኢንቨስትመንትን ቁጠባዊ ዲፕሎማስን ኣብ ምጥንኻር ትርከብ ኢትዮጵያ ኣብ መበል 12 ፎረም ፓሪስ እንዳተሳተፈት እንትትኸውን ብጉጅለ 20 ሃገራት ተረባሒት ዕዳ ምምሕያሽን እፎይታን ከም ዝኾነት ሚኒስትር ገንዘብ ኣፍሊጡ ዳሃብ ያሲን ተወሰኸ ኣለዋ ኢትዮጵያ ኣብ ዝቕነዚ ኣብ ዝተፈላለየ ቁጠባዊን ዲፕሎማስያዊን ጉዳያት ምስ ዝተፈላለየ ሃገራት ርክባ ክትዕቢ ትሰርሐላ ብፍላይ ድማ ኣብ ዝቕነ ደቡብ ኮርያ ምስ ኢትዮጵያ ዘለዋ ዘመን ተሳጋሪ ምሕዝነት ናብ ልዑል ብርኪ ንምዕባይ ኣብ ኢንቨስትመንትን ኢኮኖሚ ርክብን ዘሎ ርክብ ክብ ንምባል ከም እትደሊ ምክትል ኣፈ ጉባኤ ቤት ምኽሪ ደቡብ ኮርያ ጆ ሆንግ ያንግ ምስ ፕሬዚዳንት ፌደሪ ታዬ አጽቀሥላሴን ላዕለዎት ኣባላት ጉጅለ ልኡኽ ደቡብ ኮርያን ኣብ ዘዘራረብሉ ሰዓት ገሊጾም ምክትል ኣፈ ጉባኤ ጆ ሆ ያንግ ኣብቲ ዘተ ኣብ ዝሃብዎ መደረ ኢትዮጵያ ንሰላም ደቡብ ኮርያ ዝኸፈለቶ መስዋዕቲ ዘለዋ ክብሪ ንፕሬዚዳንት ታዬ ምግላጾም ተዛሪቦም ደቡብ ኮርያ ኣብ ኢንቨስትመንትን ልምዓትን ምስ ኢትዮጵያ ክትሰርሕ ከም ትደሊ እውን ገሊጾም እዮም ነዚ እውን መንግስቲ ኣብ ኢትዮጵያ ዘለዎ ተወፋይነት ካብ ፕሬዚዳንት ታዬ አጽቀሥላሴ መረጋጋጽ ምርካቦም እዮም ዝገለጹ እቲ ጉጅለ ልኡኽ ኣብ ቤት ጽሕፈቶም ተቐቢሎም ዝዘተዩ ፕሬዚዳንት ታዬ አጽቀሥላሴ ርክብ ክልተን ሃገራት ናብ ልዑል ብርኪ ንምስግጋር ብወገን ኢትዮጵያ ድሌት ምህላው እዮም ዘረድኡ እዚ ከምዚ ኢሉ እናሃለወ እውን ኣብ ዝቕነዚ ኢትዮጵያ ኣብ መበል 12 ፎረም ፓሪስ
ትሳተፈላ ሚኒስተር ዲኤታ ገንዘብ ዶክተር ኢዮብ ተካልኝ ኣብ ፓሪስ ፈረንሳይ ዝካየድ ዘሎ መበል 12 ፎረም ፓሪስ ይሳተፈለው ዶክተር ኢዮብ ተካልኝ ኣብ ፎረም ኣብ ዘስምዕዎ መደረውን ኢትዮጵያ ኣብ ጉጅለ 20 ሃገራት መሰረት ማዕቀፍ ዘለዎ መምሕያሽ ዕዳን ኣተሓሕዛ ተመክሮን ኣርዲኦም ኣብ ልቃሕቲ ሃገራት ከይዲ ድርድር መምሕያሽ ዕዳ ንኹሉ ዝሓቁፍ ሃናጽን ኣብ ምትሕብባር መሰረት ዝገበረ ምዃኑ እውን ኣርዲኦም እቶም ሚኒስተር ዲኤታ ምሕዝነት ኣብ ኢትዮጵያ ንዝገበርዎ ኩለ መዳዊ ደገፍን ተሳትፎን እውን ኣድኦም ገሊጾም እዮም ተለቃሕቲ ሃገራት ዕዳ እፎይታ ኣብቲ እዋን ንምርካብ ንኽኽእሉ ርኡይ ገደብ ግዘ ምግባር ከም ዝግባእ ገንዚቦም ኣብ መንጎ ኣለቃሕትን ተለቃሕትን ዘሎ ምትእምማንን ግልጽነትን ንምዕባይ ከም ዝግባእ ብምሕባር ኣብቲ ኸይዲ ዘጋጥሙ ብድሆታት ንምፍታሕ ኩሎም ኣካላት ቆራጽ ክኾኑ ይግባእ ኢሎም ኣብዚ ሕዚ እዋን ኢትዮጵያ ብጉጅለ 20 ሃገራት ሓበራዊ ማዕቀፍ ዕዳ ምምሕያሽን ተረባሕቲ እፎይታን ከም ዝኾነት ምሕባሮም እቶም ሚኒስተር ዲኤታ ኣብሪሆም እዮም እዚ ከምዚ ኢሉ ንሃለወ ኢትዮጵያ ኣብ ሰላምን ጸጥታን ምስ ኣሜሪካ ዘለዋ ምትሕብባር ኣጠናኺራ ከም ትቕጽል እውን ዝተገለጸ ኣብ ዝቕነዚ እዩ ኢትዮጵያን ኣሜሪካን ኣብ ሰላምን ጸጥታን ዘለወን ምትሕብባር ኣጠናኺረን ክቕጽላ እየን ክብሉ ላዕለዋይ ኢታማዦር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ገሊጾም እዮም ፊልድ ማርሻል ብርሃኑ ጁላ ብጀነራል ማሪን ኮርፕረስ ኣሜሪካን ኣዛዚ ኣፍሪኮምን ጀነራል ማይክል ላንጌ ምስ ተመርሐሉ እኹውን ኣብ ዝቕነዘት እዮም ፊልድ ማርሻል ብርሃኑ ጁላ ክልተን ሃገራት ልዕሊ 100 ዓመታት ዝቑፀረ ዲፕሎማሲያዊ ርክብ ከም ዘለወን ዘሓኺሮም ኣብ ቀጻሊ ኣብ ዓውዲ ምክልኻል ብምትሕብባር ንምስራሕ ኣብ ዘኽእሉ ዛዕባታት ምርድዳእ ምፍጣርን እውን ተዛሪቦም ኣብዚ ኩነታት እዚ ዞባና ሓበራዊ ምርድዳእ ዝተተሓዘሉን ኣብ ከይዲ ቀይሕ ባሕርን ቀርኒ ኣፍሪካን ኣብ ዝረኣዩ ጉዳያት ጸጥታን ሓበራዊ ተረባሕነት ብምትሕብባር ንምስራሕ ኣብ ዘኽእሉ ዛዕባታት ስምምዕ ከም ዝተገበረ እዮም ዝገለጹ ጀነራል ሚካኤል ላንግሌይ ብግድኦም ኢትዮጵያ ኣብ ቀርኒ ኣፍሪካ እዚ ቀጠናን ልዑል ግደ ዘለዎ ሃገር እያ ኢሎም ብፍላይ ኣብ ሶማልያ ሰላም ንምንጋስ ግብረ ራዕድነት ንምቅላስን ትገብሮ ዘላ ጻዕሪ ዘለዎም ናዳ ገሊጾም እዮም ኣብቲ ዘተ ኣብቲ ቀጠና ዘሎ ኩነታት ብግልጺ ከም ዝተገንዘቡ እውን ሓቢሮም ኣብ ቀጻሊ ኣብ ወታደራውን ጸጥታውን ጉዳያት ብሓባር ንምስራሕ ምስ ምዕሙዑን እውን ተዛሪቦም እዮም ኣብቲ ዘተ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ሓዊሱ ላዕለዎት ወታደራዊ ኣመራርሓታት ክልተን ሃገራት ምርካቦም ኦንላይን ሚድያ ሰራዊት ምክልኻል ገሊጹ እዩ بمخان ون إثيوبيا بكل مداوي بمحبراوي إيكونوميون سلام ጸጥታን ምስ ተፈላለዩ ሃገራት ዘለዋ ምትሕብባር ኣጠናኺራ ዝቐጸለትሉ ቅነ እዩ ኣብ ምክትታል ማዕድ ዜናኹም ትርከቡ ክቡራት ተኸታተልቲ ሕዚ ድማ ካብ ዜና ዕዳጋ ናብ ዝሓረነዮ ዜና ክንሰግር እዚ ኣብዚ በጀት ዓመት ናህሪ ዋጋ ናብ 14 ሚእታዊት ምንካይ ከም ዝተኻእለ ሃገራዊ ባንኪ ገሊጹ ዋና ማሕዳሪ ሃገራዊ ባንኪ ኣይተ ማሞ ምህረቱ ኣብዚ በጀት ዓመት ናህሪ ዋጋ ናብ 14 ሚእታዊ ምንካይ ተኻኢሉ ኢሎም ኣይተ ማሞ ምህረቱ ጸብጻብ ኣፈጻጽማ ስራሕ 11 ወርሒ ሃገራዊ ባንኪ ናብ ቋሚ ኮሚቴ ፕላን በጀትን ፋይናንስን ባይቶ ወከልቲ ህዝቢ ኣቕሪቦም بمسرت زي بهراو بانكي أبز حلف 11 وارح تجبروا طبق بوليسي جنزب نهر واقع مقناس أقيلو يلام بتوسخي بطبق بوليسي جنزب أبتم أوارحنا من قسي زي وهاب زنبرة متقلق احنا بزيرو مبرد كم استخالة تزاربهم اتبانكي وصيد كاب زمز قبل لهم عودتات من محدار شرفوص أي حدا كم زخونة بمقلاص بمسرت زي أمونغو تمعدا داو عداغان شرفوص أي بانكتاتن زي نبرا فلالاي مصباب كم زخالم أبريهم أموداتا زينا وصاي مبل سالساي زور دردر روسيا يوكرين دحر لووط اسرات اب اسطنبول زكايدلو معالتي كقرصلو تباهيلو وهابي قال كريملين ديمتري بيسكوف نغازطنياتات ابزهبو مغلصي اسرات دحر ملو واطنا مبل سالساي زور دردر نغبرلو علت كنوسني نايلم روسيا يوكرينن ابز حلفه كما قصاصرا اوروبا كلته سنه اب اسطنبول اب زكايدو مبل كالاي زور قطتنيا دردر سباوي سممعنت مسرح تسمامعن اسرات ملو واطن كالوت سممعت تفصم تدحر مخانهم مبل سالساي زور دردر معالتي كقرصلو مخانو بيسكوف غليصم روسيا يوكرينن حدشه اسرات بحدشه نملوات كمون حماماتن تحت 25 عمد زخونو اغلغلتن نملوات مسممعن ذكريو كبرات تخطاتلتي زيناو مسنادوتاتنا قدمي مززامنا قندغنتاتنا كنزخخركم عوت لمعات حرشا سرناي إثيوبيا أبنة أفريقيا يكبلو أوليسيغون أوباسانجو غليصاو
ዝተማልአ መማሕየሺ ማክሮ ቁጠባ ብታሪክ ኢትዮጵያ ታሪካዊ ዓወት ንኽምዝገብ ከም ዘኻለ ዋና ኣመሓዳሪ ሃገራዊ ባንኪ ማሞ ምህረቱ ገሊፆም። መበል ሳልሳይ ዙር ድርድር ሩስያ ዩክሬን ድሕሪ ልውውጥ እሱራት ኣብ ኢስታንቡል ዝካየደሉ መዓልቲ ክቁረፀሉ እዩ ተባሂሉ። ክቡራት ተኸታተልቲ ሎሚ ዓርቢ ዕለተ ዓርቢ 20 ሰነ 2017 ዓ.ም ምሸት ሰዓት 1 ናባኹም ዝተዳለወ ማዕድ ዜና ኢቲቪ ትግርኛ እዚ ክትከታተልዎ ጽናሕኩም መስል ነይሩ። ስለምክትታልኩም ነመስግን ጌታቸው ኣለው ምስ መላእ ሶማያ ስቱድዮ ሓቢረኩም ነይራ። በብዘለኹም ዝተረፉ ምድለዋትና ሰናይ ግዜ ንክኾነልኩም ትምኒትና እዩ።